ሰላም ክቡራት ተኸታተልቲ መደብ ራማ፣ ከመይ ቀኒኹም? ኦኬ፣ ንሎማዓንቲ መቐጸልታ ናይቲ ሒዝናዮ ዘለና ናይ ኢንግሊሽ ኮርስ ፓርት 5 ክንርኢ ኢና። ሰላም ምክትታል። Okay, for today what we are going to discuss is about present perfect tense. ኦኬ፣ ንሎማዓንቲ ንሪኦ ማለት እዩ ብዛዕባ ፕረዘንት ፐርፌክት ቴንስ ክኸውን እዩ። ኦኬ፣ ፕረዘንት ፐርፌክት ቴንስ ንምንታይ ንጥቀመሉ? ንኣብነት ሓደ ሰብ መኣዲ ብላዕ ምስ በለካ፣ ኦሬዲ ኣቐዲምካ በሊዕካ ተጸኒሕካ፣ ኦሬዲ በሊዐ ጸኒሐ ትብሎ። እቲ ዝበላዕካዮ ሕጂ ዓጊብካ ኣለኻ። ሶ ሳምቲንግ ኣቐዲሙ ዝተጀመረ ግን እቲ ናቱ ኢምፓክት፣ እቲ ናቱ ጽልዋ ክሳብ ሕጂ እንተ ደኣ ኣሎ፣ ብፕረዘንት ፐርፌክት ጌርና ንገልጾ ማለት እዩ። ኦኬ፣ ንኣብነት ክትከይድ ከለኻ ሕንክስ እናበልካ እንድሕር ትኸይድ ኣለኻ፣ እንታይ ኮንካ ትሕንክስ ኣለኻ ተይልካ ሓደ ሰብ፣ ቅድሚ ክልተ መዓልቲ፣ ቅድሚ ሰሙን ከምዚ ኢለ ወዲቐ ነይረ። እዚ ንኽትገልጽ ሕጂ ብፕረዘንት ፐርፌክት ቴንስ ኢኻ ትገልጾ። ኦሬዲ እቲ ኣብ ዝሓለፈ ግዜ ዝተፈጸመ ነገራት፣ ኣክሽንስ ማለት እዩ፣ ኣብዚ ህሉው ናትካ ኢምፓክት ጽልዋ እንድሕር ኣለዎ፣ ኣብዚ ሕጂ እንድሕር ጽልዋ ኣለዎ፣ ፕረዘንት ፐርፌክት ቴንስ ትጥቀም ማለት እዩ። እንተ ደኣ እቲ ዝሓለፈ ዝበላዕካዮ፣ ንኣብነት ሕጂ ክትበልዕ ደሊኻ፣ ቀደም ግን በሊዕካ፣ ትማሊ በሊዕካ ኔርካ፣ ኦሬዲ ግን ወይ ንግሆ በሊዕካ ኔርካ፣ ሕጂ ግን ምንም ምትእስሳር ዘይብሉ እንድሕር ኮይኑ፣ በሊዐ ኔረ ትብል። ፕረዘንት ፐርፌክት ኣይኮንካን ትጥቀም፣ ሲምፕል ፓስት ትጥቀም። ኦሬዲ ሕጂ ጠሚኻ ኣለኻ። ስለዚ እቲ ዝበላዕካዮ ሕጂ እንተ ደኣ ጽልዋ ዘይብሉ ብፓስት ትጥቀም። ኦሬዲ በሊዕካ ጸኒሕካ፣ ግን ሕጂ ከኣኒ እቲ ዝበላዕካዮ እንድሕር ዓጊብካ፣ ምግቢ ተቐሪብልካ፣ ኖ፣ ጸጊበ ይኣኽለኒ እንተ ደኣ ትብል ኮይንካ፣ ኦሬዲ እቲ ዝሓለፈ ጽልዋ ነዚ ሕጂ ስለ ዘለዎ እንታይ ትጥቀም ማለት እዩ? ፕረዘንት ፐርፌክት ቴንስ ትርኢ። Okay, so today's lesson is regarding this topic. Let's see, present perfect tense እንታይ ዓይነት ሩል ይጥቀም ክንሪኦ ኢና ማለት እዩ። ኦኬ፣ rule of present perfect tense። ኣብ ፕረዘንት ፐርፌክት ቴንስ እቲ ሕግና እንታይ እዩ? ኩሉ ግዜ ኣብ ኩሎም ቴንስስ ክንሰርሕ ከለና እቲ መጀመርያ ዝመጽእ ሳብጀክት እዩ። ስለዚ ኣብዚ እውን ሳብጀክት መጽእ ማለት እዩ። ሳብጀክት ፕላስ ፕረዘንት ፐርፌክት ምዃኑ ትፈልጦ ወይ ሃዝ ክትርእዩ ኢኹም ወይ ከዓኒ ሃቭ ክትርእዩ ኢኹም ማለት እዩ። Subject plus has or have plus verb 3 plus object። ስለዚ እታ ሕግና እንታይ እያ ትኸውን ደላ ማለት እዩ? Subject plus has or have plus verb 3። እዚአን ሓደ ብሓደ ክንርእየን ኢና ማለት እዩ። ኦኬ፣ ሓደ ሃዝ መዓስ ንጥቀመሉ፣ ሃቭ ከ መዓስ ንጥቀመሉ? እዚ ቨርብ 3 ዝበሃል ዘሎ ድማኒ እንታይ እዩ? ዋን ባይ ዋን ክንርኢ ኢና። ኦኬ፣ ሳብጀክት as we have discussed before ከባቢ ሸውዓተ ኣለውና። ሕጂ እንተ ደኣ እቲ ናህና ሳብጀክት ሺ ወይ ከዓኒ ሂ ወይ ከዓኒ ኢት እንተ ደኣ ኮይኑ፣ ኩሉ ግዜ እንታይ ዝወስድ? ሃዝ እዩ ዝወስድ። ኦኬ፣ plus verb 3 plus object። Can you see? ሳብጀክት ናህና ካብዞም ሰለስተ ሓደ እንተ ኮይኑ፣ ወይ ሺ ወይ ሂ ወይ ኢት ተኾይኑ፣ ሃዝ ፕላስ ቨርብ 3 ይወስድ። ሶ ኣብ ዝኾነ ጽሑፋት ወይ ኣብ ዝኾነ ዘረባታት the moment you have seen has ወይ ሃቭ ክጥቀሙ እንድሕር ርኢኹም፣ ብዛዕባ ፕረዘንት ፐርፌክት ቴንስ፣ ሕሉፍ ዝተፈጸመ ሕጂ ምትእስሳር ዘለዎ ነገራት ይዛረብ፣ ኢምፓክት ዘለዎ፣ ጽልዋ ዘለዎ ነገራት ይዛረብ ከም ዘሎ ትርድኡ ማለት እዩ። ኦኬ፣ ናህና ቨርብስ፣ ሳብጀክትስ ዘይ፣ ዊ፣ ዩ፣ ኣይ እንተ ደኣ ኮይኑ ድማኒ እንታይ ንጥቀም? ሃቭ ንጥቀም። ኦኬ፣ ፕላስ ቨርብ 3 ፕላስ ኦብጀክት። ጉድ። So the rule are so simple. As I said again and again, ዝኾነ ነገር ኣኽቢድና ይንረኣዮ። For sure እዘን ሩልስ ካብ ለሰን 1 ጀሚርና ኦል ዘ ወይ ተማሂርናየን ዘለና እንተ ደኣኒ ሜዲቴት ጌርናየን ዝተወሰነ ሰዓት ሰዓት እንድሕር የደንታግ መዓልታዊ እንተ ደኣ ደጋጊምናየን እንግሊሽ ክቐለና እዩ። ኦኬ፣ ሶ ሩል ናይ ፕሬዘንት ፐርፌክት ቴንስ ርኢና ኣለና። ኩሉ ግዜ ኣብ ዝኾነ ሰንተንስ ናህና ወይ ሃዝ ወይ ሃቭ እንድሕር ርኢና፣ ኢሚድየትሊ እቲ ጉዳይ ሕሉፍ ምዃኑ ፕላስ ኣብዚ ግዜ እዚ ድማ ጽልዋ ከም ዘለዎ ክንዝክር ኣለና። ኦኬ፣ ኤግዛምፕልስ ንርአ። Examples of present perfect tense. For example, they ተልካ፣ they እንታይ ኢና ንብል? They have eaten their lunch. ንኣብነት ኣጋይሽ መፂኦም ካብ ገዛኻ፣ በሊዖም ዶ ተይልካ ሓደ ሰብ፣ they have eaten their lunch። እወ በሊዖም እዮም። ሕጂ ፀጊቦም ኣለዉ ማለት እዩ። ሕጂ መግቢ ኣየድልዮምን እዩ። ሕጂ ናህና ቨርብ ዋን እንታይ እዩ? ኢት እዩ፣ ምብላዕ። እዚ ቨርብ ዋን ተባሂሉ ይፅዋዕ። ከምቲ ኣብ ዝሓለፈ ዝረኣናዮ ቨርብ ዋን መዓስ ንጥቀም፣ ቨርብ ኤስ መዓስ ንጥቀም፣ ቨርብ ቱ መዓስ ንጥቀም፣ ዘ ሴም ድማ ኣብ ፕሬዘንት ፐርፌክት ኮይኑ ቨርብ ስሪ ኢና ንጥቀም። ዝበዝሕ ግዜ ቨርብ ስሪ ኢኤን እዩ ይውሰኾም። ነቲ ቨርብ ዋን ኢኤን ወሲኽካ፣ ወይ ከዓ ነታ ላስት ኣልፋቤት ዳብል ጌርካ፣ ዳብል ቲ ፎር ኤግዛምፕል ጌርካ ኢኤን ትውስኸላ፣ ቨርብ ስሪ ይመጽእ። ኣብዚ ኢን ዚስ ኬዝ ግን ሓንቲ ቲ ጥራይ ኢና ንጥቀም። ሲምፕሊ ኢኤን ወሲኽና ቨርብ ስሪ ረኺብና ኣለና ማለት እዩ። So this is our verb three and ዘይ ብምዃኑ ከዓኒ ሃቭ እዩ ዝወስድ። ኦኬ፣ they have eaten their lunch, which means ሕጂ መግቢ ቀሪብካሎም ኣይበልዑን እዮም፣ ጸጊቦም ኣለዉ ማለት እዩ። ኦኬ፣ ኔክስት፣ ሞር ኤግዛምፕል። We have traveled to South Korea last year. ዝሓለፈ ዓሚ we have traveled to South Korea last year. ዝሓለፈ ዓሚ ናብ ሳውዝ ኮርያ ኬድና ኔርና። Which means እቲ ሽዑ ዝኸድናዮ ተዘክሮታት ሕጂ ኣሎ፣ ጋና ኣይሃሰሰን ማለት እዩ። እንተ ደኣኒ ፕሬዘንት ፐርፌክት ቴንስ ተጠቂምና ኩሉ ግዜ እንታይ ማለት እዩ? እቲ ዝሓለፈ ድገበርካዮ ወይ ናቱ ተዘክሮ ናቱ ጽልዋስ ስጋብ ሕጂ ኣሎ ማለት እዩ። ሶ ናይቲ ጉዕዞ ጽልዋ ስጋብ ሕጂ ኣሎ ማለት እዩ። ኦኬ፣ we have traveled to South Korea last year. ዝሓለፈ ዓሚ ንሳውዝ ኮርያ ተጓዒዝና ኔርና። So our verb three መን እዩ ድኸውን ዘሎ ማለት እዩ? ትራቨልድ። ትራቨል ምጉዓዝ ማለት እዩ። ኦኬ፣ ስለዚ ብሃቭ ርኢና ኣለና። I have enjoyed our ወይ ከዓኒ I have enjoyed your food. መግብኻ ኢንጆይ ገይረዮ፣ በቃ ዓጊበሉ፣ ደስ ኢልኒ፣ ኣይጸላእክዎን። ክደግሞሲ ይደሊ እዩ ማለት እዩ። I have enjoyed your food. ኣብዚ ድማ ቨርብ ዋን ናህና ኢንጆይ እዩ። ኢዲ ብምውሳኽ ገሊኦም ኢኤን ይውስኹ፣ ገሊኦም ኢዲ ይውስኹ። ኣብዚ ኬዝ እዚ ቨርብ ስሪ ናህና ኢዲ ይውስኽ። I have enjoyed your food. መግብኻ ኢንጆይ ገይረዮ። ስጋብ ሕጂ ሲ እቲ ጣዕሙ ትዝክሮ ኣለኻ ማለት እዩ። ኦኬ፣ ሺ ተኾይኑ she has passed her exams. እሳ ፈተናኣ ሓሊፋ። ሶ ኣብ ቨርብ ስሪ እንታይ ንርኢ ኣለና? ቨርብ ስሪ፣ the more you read, the more you will get a lot of those examples. እቶም ወርድስ ክትረኽብዎም ኢኹም ማለት እዩ። እቶም ቨርብስ ገሊኦም ኢኤን ይውስኹ፣ ገሊኦም ከም ዘለዎም ይኾኑ፣ ገሊኦም ኢዲ ይውስኹ ማለት እዩ። ኦኬ፣ እታ ሜይን ግን ክትርእይዋ ዘለኹም ሃቭ ድያ ትወስድ ዘላ? ሃዝ። The moment have or has እንድሕር ወሲዱ ፕሬዘንት ፐርፌክት ቴንስ ኮይኑ ከም ዘሎ ዘክሩ ኢኹም። ኦኬ፣ it has It has gone viral. It has gone viral ማለት ንኣብነት ሓንቲ ናይ ሓሶት ዘረባ ጎሲፕ ሓደ ሰብ ዝዛረብ ሞኒ ልክዕ ከምዚ ቫይረስ ቀልጢፋ ትላባዕ ሕጂ ማለት እዩ። So it has gone viral ንብል ማለት እዩ። Okay, so we can make a lot of examples using has and have ኣብ present perfect ማለት እዩ። If you have any question, you can ask regarding this tense. I think ሓፂር እዩ። ስቕ ኢልና ዘየድሊ ተወሳኺ more examples ምሃብ ኣየድልን እዩ። እንታይ እዩ እቲ ሩልስ እንተ ደኣኒ ልቢ ጌርኩም ሒዝኩሞ ቀለልቲ ምዃነን ክትርድኡ ኢኹም። ሲምፕሊ ንዓን ኣፕላይ ምግባር እዩ። As I said before, ኣብ ኩሉ መልእኽታተይ ሜሴጅ የሕልፍ እየ። ኣብ ደገ ወርድስ ኣራሪኻ ክትዛረብ ትኽእል ኢኻ፣ but when it comes to writing and reading እቲ ኮንፊደንስ ይጠፍአካ። ፈተና ኣሎ ምስ ዝብሉኻ ፕሮፐርሊ ፎርማሊ ስለ ዘየጽናዕካዮ፣ ተገዲስካ ንእሽተይ ልቢ ጌርካ ስለ ዘየጽናዕካዮ፣ ዘየጽናዕናዮ ዲስተርብ ክንከውን ንኽእል ኢና። ባት ከምዚ ጌርና ሓጸርቲ ሓጸርቲ እንድሕር ፎሎው ኣፕ ጌርናዮ፣ ሞር ኣብ ደገ እንድሕር እቲ ትዛረበሉ ጸኒሕካ ቀልጢፍካ እቲ ስትራክቸር ንኽትሕዞ ኣየጸግመካን እዩ ማለት እዩ። ዘ ሞመንት ስትራክቸር ምስ ተዛረብካ ከኣ እቲ ትዛረቦ ቨሪ ፍሉወንት ትኸውን፣ ኣገዳሲ ኮይኑ ክትጽሕፍ ከለኻ ከኣኒ ኣዝዩ ኣትራክቲቭ ዝኾነ ክትሰርሕ ትኽእል ማለት እዩ። Okay guys, if you have any question, you can write a message in comment box and I am going to answer. Okay, ክቡራት ተኸታተልቲ፣ ንሎማዓንቲ ዘቕረብኳ ትምህርቲ ሓጻር ኣብዚ ወዲእና ኣለና። ኣብ ዝቕጽል እንሪኦ ድማኒ እንታይ ክኸውን እዩ? ፓርት 6 ይኸውን ኣሎ ማለት እዩ። እሱ ኸኣ ብዛዕባ ፓስት ፐርፌክት ክኸውን እዩ። ኩለን እተን ተኣሽሙ ሓደ ብሓደ ንርእየን ኣለና። ናይ ኔክስት ክላስና ፓስት ፐርፌክት ቴንስ ክኸውን እዩ። ኦኬ፣ ፓስት ፐርፌክት ቴንስ እንታይ እዩ? እንታይ ይጥቀም? ንምንታይ ከኒ ንግልገለሉ? We are going to see. That will be our next class. ሳማሪ ንምግባር፣ so far መጀመርያ ሲምፕል ፕረዘንት ቴንስ ርኢና፣ ካብኡ ፕረዘንት ኮንቲነስ ቴንስ ርኢና፣ ካብኡ ፊውቸር ቴንስ ርኢና፣ ካብኡ ሲምፕል ፓስት ርኢና፣ ካብኡ ፕረዘንት ፐርፌክት ቴንስ ሎማዓንቲ ርኢና። ሕጂ ድማኒ ፓስት ፐርፌክት ቴንስ ኣብ ዝቕጽል ክላስና ክንርኢ ኢና ማለት እዩ። ክሳብ ሽዑ ሰላም ጻንሒት። See you on next class. ንኹሎም ኣሕዋትኩም ሼር ግበሩሎም፣ ግበርዎ ኢኹም። ኩሉ ግዜ ከምቲ ደጋጊመ ዝብሎ፣ guys, use your time። ነብስና ኩሉ ግዜ ኣይንንዓቃ። ሓደ ሰብ ነብሱ ተኒዕቅዋ፣ ወላ ሓደ ፎካስ ኮይኑ ኣብ ሓደ ነገር ጥራይ ከተኩር ኣይክእልን እዩ። እንታይ ደኣኒ ሎሚ ደርፊ ሰምዕ፣ ጽባሕ በዓል ገለ ዘቕረብሉ፣ ይሂ መሽሙ ከምዚ ዓዲ ሞይቱ፣ መሽማ ከምዚ ተፋቲሓ፣ መሽሙ ከምዚ ኮይኑ፣ ሃለውለው ንጽባሒቱ ቀሺ ኮይኑ ሓደ ከምዚ ኮይኑ ይብለካ። ቀሺ ዘይክነሱ ኣብ ናይ ቤተክርስትያን ኣትዩ ክጨማለቕ ትሪኦ፣ ኣብ ኩሉ ክተናኽዩ ማለት እዩ። ሓንጎልካ ስቕ ኢልካ ከምዚ ሓሰማ ዝተፈላለየ ነገር ትምግቦ ማለት እዩ። እንተ ደኣ ፎካስድ ኮይንካ፣ ነብስኻ ተኽብራ ኮይንካ ግን፣ እታ ዘላትካ ግዜ ንዓኻ ዝኸውን ነገራት ትምሃር ማለት እዩ። So guys, I will be on your side. Let's be together. ሰናይ መዓልቲ።